እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ ኤሪ ናህዳ ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ሎሚ ሓሙስ 21 መስከረም 2017 ዘዳለናልኩም መደብ ከነከታትለኩም። ፈለማ ሰሙናዊ ንጥፈታት ዜና እዩ ዝቐርብ። ስዒቡ ኪንዮ ሃገራዊ ባይቶ ሓራ መሬቱ ዝጠመተ ውጹዕ ህዝቢ ኤርትራ ኣብ ትሕቲ ዝብል ጽሑፍ ናባኹም ከነብሎ ኢና። ኣብ መንጎ ግጥምን ዜማን ኣካቲትና ኣለና። ዝኸበርኩም ሰማዕትና ንኽከታተሉና ብኽብሪ እንዳዓደምና ናብ ፈላሚ መደብና ከሰጋግረኩም። ዜና ንጥፈታት ሰልፊ። ፋብሪካ ጸባ ኣስመራ ብሰንኪ ስእነት መዐሸጊ ጎማ ጸባ እናቐድሐ ይሸይጥ ምህላዉ ተሓቢሩ። ፋብሪካ ጸባ ኣስመራ ብሰንኪ ስእነት መዐሸጊ ጎማ ጸባ ብቢዶኒታት እናቐድሐ ይሸይጥ ምህላዉ ምንጭታት ሬድዮ ኤረና ካብ ኣስመራ ኣረጋጊጾም። እቲ ፋብሪካ ኣቐዲሙ እውን ተመሳሳሊ ስእነት ኣጋጢምዎ ምንባሩ ዝሓበሩ እቶም ምንጭታት፣ እቲ ካብ መቕድሒ ናብ መቕድሒ ብኢድ እናተገማድሐ ዝሽየጥ ዘሎ ጸባ ብፍላይ ንቆልዑን ህጻናትን ጥዕናዊ ሳዕቤናታት የኸትል ምህላዉ ኣረዲኦም። ፋብሪካ ጸባ ኣስመራ ንኣዋርሕ ዝኣክል ዝነበሮ ስእነት መዐሸጊ ጎማ ከም ዝተፈትሐ ብመንገዲ ማዕከናት ዜና መንግስቲ ኤርትራ ተሓቢሩ እኳ እንተነበረ፣ ቁሩብ ከይጸንሐ ግና እቲ ስእነት ናብ ዝነበሮ ከም ዝተመልሰ እቶም ነዚ ሓበሬታ እዚ ዝለኣኹ ወገናት ጠቒሶም። መንግስቲ ኤርትራ ነቲ ኣብ ልምዓትን ምርግጋጽ ውሕስነት መግብን ተኣምር ከም ዝሰርሐ ብመንገዲ ማዕከናት ዜናታቱ ይገልጾ እኳ እንተሎ፣ ዛጊት ብግቡእ ተዓሺጉ ናብ ዓማዊል ክበጽሕ ዝኽእል ጸባ ከውሕስ ከም ዘይከኣለ እውን ኣመልኪቶም። ኣብ ኤርትራ ብብዝሒ ብኮንትሮባንድ ዝኣቱ ዘሎ ጥዕንኡ ዘይተረጋገጸ ከም ጸባ፣ ብሽኮቲ፣ ዘይትን ጽሟቕን ዝኣመሰለ መግብታት ኣብ ጥዕና ጸገማት የምጽእ ከም ዘሎ ሓደ በዓል ሞያ ጥዕና ኣብ ዝሓለፈ ሰሙን ንሬድዮ ኤሪና ምርግጋጹ ኣይርሳዕን። ኣህጉራዊ ማሕበረሰብ ኣብ ጅቡቲ ንዝርከቡ ምሩኻት ኲናት ኤርትራ ቆላሕታ ክገብረሎም ሓልዮት ሰብኣዊ መሰላት ኤርትራ ጸዊዑ። ኣህጉራዊ ማሕበረሰብ ነቶም ኣብ ሰነ 2008 ኣትሒዞም ኣብ ጅቡቲ ዝርከቡ 19 ምሩኻት ኲናት ኤርትራ ቆላሕታ ክግበረሎም ሓልዮታዊ ሰብኣዊ መሰላት ኤርትራ ጸዊዑ። እቲ ኣብ ሎንዶን ዝመደበሩ ተጣባቒ ሰብኣዊ መሰላት ብ13 መስከረም ናብ ኣህጉራዊ ማሕበር ቀይሕ መስቀል ኣብ ዘቕረቦ ጻውዒት፣ መንግስቲ ጅቡቲ ነቶም ኣብ እዋን ኲናት ኤርትራን ጅቡትን ዝማረኾም ኤርትራውያን ነገድ ኣብ ዝተባህለ ቤት ማእሰርቲ ን8 ዓመታት ኣሲሮም ድሕሪ ምጽናሕ፣ ኣብ መወዳእታ 2016 ዓመተ ምህረት ብምሕረት ከም ዘፋነዎም ብምግላጽ፣ ናብ ቀይሕ መስቀል እኳ እንተረከቦም፣ ናብ ሳልሳይ ሃገራት ክሳብ ዝወጹ ግና የስግኡኒ እዮም ክብል ናብቲ ዝነበርዎ ቤት ማእሰርቲ ክጸንሑ ገይርዎም ምህላዉ ይወቅስ። ንሳቶም ኣብቲ ን9 ዓመታት ተኣሲሮምሉ ዘለዉ ቤት ማእሰርቲ ነገድ ግዳያት ተመሓላለፍቲ ሕማማትን ስነ ኣእምሮኣዊ ጸቕጥን ይኾኑ ኣለዉ ዝበለት ዳይሬክተር ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም፣ መንግስቲ ጅቡቲ ቅልጡፍ ፍታሕ ክገብረሎም፣ ብኣውርኡ ድማ ውሑስ ህይወት ንኽመርሑ ናብ ሳልሳይ ሃገር ንኽጣየሱ ኣህጉራዊ ማሕበረሰብ ቆላሕታ ክህቦም ተላብያ። ኣብቲ ኣብ ሰነ 2008 ኣብ መንጎ ኤርትራን ጅቡትን ኣብ ከባቢታት ዱሜራ ዝተኻየደ ኲናት፣ መንግስቲ ጅቡቲ 20 ኤርትራውያን ከም ዝሓዘን 14 ወተሃደራቱ ድማ ብመንግስቲ ኤርትራ ከም ዝተማረኹን ምግላጹ ኣይርሳዕን። ይኹን እምበር፣ መንግስቲ ኤርትራ ምሩኻት ጅቡቲ ምሓዙ ይኹን ኣባላት ሰራዊቱ ብጅቡቲ ከም ዝተማረኹ ካብ ምሕባር ሓንጊዱ ድሕሪ ምጽናሕ፣ ኣብ መጀመርያ 2016 ዓመተ ምህረት ንኣርባዕተ ጅቡታውያን ወተሃደራት ብመንጎኝነት ቀጠር ናብ ዓዶም ከም ዘፋነዎም ኣይርሳዕን። ነቶም ብጅቡቲ ዝተማረኹ 20 ኣባላት ሰራዊት ኤርትራ ግና ክሳብ እዚ እዋንዚ ክሒድዎም ምህላዉ ይፍለጥ። ሓደ ካብቶም 20 ምሩኻት ኲናት ብዝነበሮ ከቢድ መውጋእትን ኣብ ቤት ማእሰርቲ ነገድ ህይወቱ ከም ዝሓለፈ ይዝከር። መንግስቲ ሱዳን ዶብ ጥሒሶም ክኣትዉ ተታሒዞም ዝበሎም 15 ኤርትራውያን ኣብ ትሕቲ ቀይዲ ከም ዘእተወ ምንጭታት ዜና ካብታ ሃገር ሓቢሮም። እቶም ብሓለዋ ዶብ ሱዳን ዝተታሕዙ ኤርትራውያን ኣብ ከሰላ ዝርከብ ቤት ማእሰርቲ ተቐይዶም ከም ዘለዉን ኣብዚ ቀረባ መዓልቲ ናብ ቤት ፍርዲ ክቐርቡ ምዃኖምን እቲ ሓበሬታ የመልክት። መንግስቲ ሱዳን፣ ሕብረት ኣውሮጳ ብልምዓትን ምዕባለን ምስምስ ብኣማኢት ሚልዮናት ዝቑጸር ዩሮ ሓገዝ ዝረኽበሉ ቀንዲ ዕላምኡ፣ ሱዳን ቀንዲ መተሓላለፊት ናብ ኣውሮጳ ንኽኣትዉ ዝፍትኑ ስደተኛታት ምብራቕ ኣፍሪቃ ኮይና ስለ ዘላ፣ ዶባታ ንምቁጽጻር ዝዓለመ ምዃኑ በብእዋኑ ክግለጽ ጸኒሑ እዩ። ንምሕደራ ስደተኛታት ምምሕያሽ ብዝብል እውን ሕብረት ኣውሮጳ ናይ 40 ሚልዮን ዩሮ ንሱዳን ሓገዝ ከም ዝሃበ ይፍለጥ። ነዚ ኣብ መንጎ ሕብረት ኣውሮጳን ሱዳንን ዝተኣትወ ውዕል ንምትግባር፣ መንግስቲ ሱዳን ንኤርትራውያን ስደተኛታት ናብ ሃገሮም ንምጥራዝ ብሰፊሑ ተተሓሒዝዎ ይርከብ። ኣብ ዝሓለፈ ረቡዕ፣ መንግስቲ ሱዳን ናብ ሃገሮም ዝጥርዞም ዘሎ ኤርትራውያን ስደተኛታት ግቡእ ናይ ስደተኛ መስርሕ ዝሓለፉ እዮም ክብል ተጸዋዒ ውድብ ሕቡራት ሃገራት ዘለዎ ሻቕሎት ምግላጹ ይዝከር። ኣብ ወርሒ ነሓሰ ጥራይ መንግስቲ ሱዳን ብዘይሕጋዊ መንገዲ ናብ ሱዳን ኣቲኹም ብምባል ን104 ኤርትራውያን ስደተኛታት ናብ ሃገሮም ክጥርዝ እንከሎ፣ ካልኦት ሓያለ ኸኣ ኣብ ትሕቲ ቀይዲ ኣእትዩ ይርከብ። መንግስቲ ሱዳን እቶም ኤርትራውያን ጉዳዮም ብተጸዋዒ ስደተኛታት ውድብ ሕቡራት ሃገራት ከይተጻረየ ናብ ሃገሮም ከም ዝምለሱ ምግባሩ ንኣህጉራዊ ውዕል ስደተኛታት ዝጥሕስ እዩ ክብል UNHCR ምኽሳሱ ይዝከር። መንግስቲ ስዊዘርላንድ ኣብ ሃገሩ ዝርከቡ ካብ ሰራዊት ዝተጣየሱ ኤርትራውያን ሓተትቲ ዑቕባ ናብ ሃገሮም ክምለሱ ውሳነ ኣመሓላሊፉ። ፌደራላዊ ላዕለዋይ ቤት ፍርዲ ስዊዘርላንድ ዝሓለፈ 31 ነሓሰ ኣብ ዘሕለፎ ውሳነ፣ ኤርትራውያን ሓተትቲ ዑቕባ ካብ ሰራዊት ዝተጣየሱ እንተኾይኖም ናብ ሃገሮም ምምላስ ጸገም ኣየምጽኣሎምን እዩ ብምባል ናይ ዑቕባ መሰል ከም ዘይወሃቦም ኣፍሊጡ። ብኣገላልጻ ላዕለዋይ ቤት ፍርዲ፣ ውድብ ሕቡራት ሃገራት ኣብ ኤርትራ ግዱድን ናይ ግዜ ገደብን ዘይብሉ ውትህድርና ስለ ዘሎ፣ ናይ ዝበዝሑ መንእሰያት ጠንቂ ስደት ኮይኑ ኣሎ ይብል። እንተኾነ፣ ብመንግስቲ ኤርትራ ካብ ውትህድርና ዝተጣየሱ እንተኾይኖም፣ ኣብ ሃገሮም ሰላማዊ ሲቪላዊ ህይወት ክመርሑ ይኽእሉ እዮም ብምባል እዩ ነዚ ናይ ዑቕባ መሰል ዝነፍጎም ዘሎ። እዚ ውሳነ እዚ ነቶም ንነዊሕ ዓመታት ኣብ ስዊዘርላንድ ዝጸንሑ ኮነ ነቶም ኣብ ሓጺር እዋን ዝኣተዉ እሞ ንመንግስቲ ኤርትራ 2 ካብ ሚእቲ ዝኸፍሉ እውን ከም ዘጠቓልል ሮይተርስ ካብታ ሃገር ኣብ ዘመሓላለፎ ዜና ኣመልኪቱ። ኣቐድም ኣቢሉ መንግስቲ ስዊዘርላንድ ካብ መንግስቲ ኤርትራ ሃዲሞም ፖለቲካዊ ዑቕባ ሓቲቶም ክንሶም ተመሊሶም ናብቲ መንግስቲ ግብሪ እንዳኸፈሉ ናብ ሃገሮም ናይ ዕርፍቲ ግዜኦም ዘሕልፉ ኤርትራውያን ናብ ሃገሮም ክጥረዙ ዝብል እማመ ብተደጋጋሚ ከቕርብ ጸኒሑ እዩ። ኣብ ስዊዘርላንድ ዑቕባ ካብ ዝሓተቱ ስደተኛታት ቁጽሪ ናይ ኤርትራውያን ዝለዓለ ኮይኑ፣ ኣብ ዝሓለፈ ወርሒ ሓምለ 14,500 በጺሑ። ካብዚኦም 9,000 ኤርትራውያን ግዝያዊ ናይ ዑቕባ መሰል ከም ዝተዋህቦም ጸብጻብ እታ ሃገር የረድእ። እዚ ፌደራላዊ ላዕለዋይ ቤት ፍርዲ ስዊዘርላንድ ዝሓለፈ ሓሙስ ዘጽደቖ ውሳነ ናይ መወዳእታን ይግባይ ዘይበሃሎ ምዃኑን ማዕከናት ዜና ካብታ ሃገር ይሕብራ። ዝኸበርኩም ሰማዕትና፣ ንሎማዓንቲ ዝበልናዮም ዜናታት ኣብዚ ተፈጺሞም ኣለዉ። ምስ ዝተረፉ መደባት ክሓድገኩም። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ መስጊድ፣ ዓደይ ዓዲ ደብሪ፣ ዓዲ ምብህሃል፣ ዓዲ ስኒት ፍቕሪ፣ ጽላልኪ ሓድነት፣ መቐነትኪ ባሕሪ፣ ንስኽስ ዘለኣለም ከቢርኪ ንበሪ። ፈልኪ መርሃዊ ምስ ዓፋን፣ እቲ ምንታይ ዲና ሰሚናኪ ዝፋን፣ ማሙቕ ኮንኪ እንዲኺ ዝያዳ ንሓለፋን። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ ወይ ወይ፣ ባሕሪ ነገስታት ከላዕላ። ዓደይ ዓዲ ጥሪት፣ ዓዲ መዓር ጸባ፣ ዓዲ ልሙዕ ሸኻ፣ ዓዲ ሃብታም ሩባ፣ እምነትኪ ዓበይቲ ስግዳንኪ ንሰማይ፣ መሬትኪ ወሃቢ ረሃጽኪ እኽሊ ማይ። ዓደይ ተሓፋሪት ካብ ጥንቲ ጥቅምቲ፣ ዓዲ ናይ ራእስታት፣ ዓዲ መኳንንቲ፣ ዓወት ሕላገትኪ ንድሎ ብድሎ፣ ዓዲ ናይዞም ክልተ ዋርሳይ ይከኣሎ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ኪንዮ ሃገራዊ ባይቶ ሓራ መሬት እዩ ዝጠመተ ውጹዕ ህዝቢ ኤርትራ። ዝኾነ ውጹዕ ዝበሃል ህዝቢ ናይ ገዛእ ርእሱ ተስፋን ራእን ኣለዎ። ኣብ ሕሉፍ ታሪኹን ህሉው ኩነታቱን ተመርኪሱ ድማ መጻኢታቱን የእንፍት። ሕብረተሰባት ዝውንንዎ ክብርታትን ወግዕታትን ባህላዊ ጭዋነትን ሃገራውነትን ካብቲ ታሪኻዊ ኣመጻጽኦም ዝነቅል እዩ። ህዝቢ ኤርትራ ብዝተፈላለዩ ባዕዳውያን ገዛእቲ ዝተፈላለየ ናይ ኣገዛዝኣ ስልቲ ተሓንጺጹሉ፣ ኣብ ፍጹም ባርነታዊ ህይወትን ክቱር ዓጸቦን ተሸሚሙ ድቕድቕ ጸላም ሰጊሩ እዩ። ጽያፋት ናይ ብዙሓት መሳፍንትን ባዕዳውያን ፋሽስታውያን ነገስታት ሰጊሩ ጥራይ ዘይኮነ፣ በብመድረኹ ንመሰሉን ምሉእ ናጽነቱን ተጣቢቑን ተቓሊሱን እዩ። መሪርን ረዚንን ፖለቲካውን ብረታውን ቃልሲ ንምክያድ ድማ ከቢድ ሰብኣውን ንዋታውን መስዋእቲ ከፊሉ እዩ። ኣብ እዋን ቃልሲ መግዛእታዊ መርዝታት ዘኸተሎ ገለገለ ምትዕንቓፋትን ከም ዝነበረ ዘይከሓድ ሓቂ እዩ። ይኹን እምበር፣ መድረኽ ቃልሲ ህዝቢ ኤርትራ ሰፊሕ ምውዳብን ሕድሕድ ምክእኣልን ምጽማምን ምትሕልላይን ዝተራእየሉ፣ ተኣምራታዊ ጀግንነታት ዝተፈጸመሉ ምዃኑ ድማ ክዝንጋዕ ዘይብሉ ሓበን እዩ። ነዚ ጸላም እዚ ሰጊሩ ናብ ናጽነት ዝበቕዐ ህዝቢ ኤርትራ ግን፣ ከምቲ ኣብ መድረኽ ቃልሲ ባዕሉ ዝተዋስአ፣ ኣብ መድረኽ ምምስራት ቅዋማዊትን ሓርነታዊትን ሃገር ካልኦት ተዋሳእቲ ሰብ ሕቡእ ኣጀንዳ መንጢሎሞ። ንዕኦም ዘገልግል ምልካውን ግበታውን ፖለቲካ ድማ ሰሪሖም። ህዝባዊ ፖለቲካ ክሰርሕ እንተኾይኑ ግን ህዝቢ ምስ ዝሳተፎ ጥራሕ እዩ። ምኽንያቱ ፖለቲካ ናይ ስልጣንን ሕግን መሳርሒ ስለ ዝኾነ። ስልጣንን ሕግን ሕግጋትን ዝበሃሉ ድማ እቲ ንስልጣን ዝምስርትን ኣብ ስልጣን ዝመጽእን ብዘጽደቖ ሕጊ ክቕየድን በቲ ፖለቲካዊ ስልጣን ክምራሕን ክግልገልን ዝግብኦ ባዕሉ እቲ ህዝቢ ስለ ዝኾነ። ህዝቢ ንፖለቲካ ይሰርሖ፣ ፖለቲካ ድማ ነቲ ህዝቢ የገልግሎ። ካብዚ እምነት ብምንቃል ድማ እቶም ንፍትሕን ዲሞክራስን ማዕርነትን ህዝቢ ኤርትራ ንምምጻእ ንቃለስ ኣለና ዝብሉ ሓይልታት ካብ ጻት ጻት ተበታቲኖም ሓይሎም ጠሊምዎም ነዚ ኣረሜናዊ ስርዓት ንኽጠማጠምዎ ዓቐብ ኮይንዎም ዝጸንሐ ብምሕባር ዝማህመነ ሓይሊ ኣጠናኺሮም ክብድህዎ ሎሚ ዶኾን እንዳበለ ዝጽበ ለዋህ ህዝቢ ግን ገና ብጭጉራፍ ናይቶም ናትካ ኢና እናበሉ ብምትላል ዘይናቱን ዘይቀደውትን ጉጅለ እንሆ ኣብ ዝባኑ ተሰቒሎም ብደሙ ረሃጹ የሽካዕልሉን ይኹርምጅዎን ኣለዉ። ህዝቢ ኤርትራ ናጽነቱ ንምውሓስ ከቢድ መስዋእቲ እዩ ከፊሉ። ኣብዚ ዘለዎ ባርነታዊ ህይወት ኮይኑ እውን ንረዚን ክብሪ ዘለዋ መዓልቲ ሰማእታት ብኽብሪ ይዝክር ኣሎ። መዓልቲ ሰማእታት ብኽብሪ ክንዝክሮ እንከለና ትርጉም ቃልስናን መስዋእትናን ብምግንዛብ ንስለ ናጽነት ክቡር ህይወቶም ዘወፈዩ ሰማእታትና ናይ ሕልና ጸሎትን ልባዊ ትዝታን ሰማእታዊ ክብርን ምሃብ እዩ። ነፍሲ ወከፍ ኤርትራዊ ዜጋ፣ ህዝቢ ኤርትራ ንምንታይ ተቓሊሱ? ከመይ ዝበለ ሕሰም መከራ ኣሕሊፉ? ማዕረ ክንደይ ሰብኣውን ንዋታውን መስዋእቲ ከፊሉ? ኮታ ኩሉ ሃገራዊ ናጽነት ክውን ንምግባር ዝሓለፈ ውረድ ደይብ ኣጸቢቑ ይግንዘቦ እዩ። መስዋእቲ ክቡር ሞት እዩ ክንብል እንከለና፣ ንህዝባዊ ራእን ዕላማን ብገዛእ ፍቓድካ ገንሸል ምዃን ማለት እዩ። እዚ ማለት፣ እቲ ስውእ ህይወቱ ብምውፋይ፣ ሓፋሽ ህዝቢ ራእይታቱ ሰሲኑ፣ ሓዘን ወለዲ ብሓርነትን ምሉእ ብርሃንን ተደቢሱ፣ ነባሪ ናጽነት ወኒኑ፣ ርጉእ ህይወት ክመርሕ ምስ ዝኽእል እዩ። ወነንቲ ህይወት ክነሶም፣ ብጀግንነት ዝሓለፉ ስውኣትና ድማ ነዚ ክውን ንምግባር ደኣ እምበር፣ ከም ስጋ ለበስ መጠን ምንባር ኣይምጸለኡን። ሕልፈቶም ተራ ሕልፈት ኣይነበረን። ገሊኦም ቅድሚ ናብ ውግእ ምእታዎም ኣብ ተዛነ እንከለዉ፣ ገሊኦም ድማ ኣብ ጻዕረ ሞት እናተሳሕጉ ንውሉድ ወለዶ ዘመሓላልፍዎ ረዚን ሕድሪ ኣሎ። ሓደራ ህዝብን ሃገርን፣ ሓደራ ውሉድን ወላድን፣ ሓደራ መዘናን መጻምድን፣ ሓደራ መላእ ናጽነትን ሓርነትን። ህዝቢ ኤርትራ ግን ካብቲ ዘሕልፎ መከራን ዝኸፈሎ መስዋእትን ዝበኣሰ ኣብ ከቢድ ዓዘቕቲ ተሸሚሙ፣ ዘይከም ቃልን ሕድርን ሰማእታቱ ዳግማይ ኣብ ባርነት ተቖሪኑ ይርከብ ኣሎ። እዚ ኣይጻምኡን እዩ። ራእይኡን ራኢ እቲ ህሉው ኮነ ስዉእ ውጹዕ ተጋዳላይ እውን ኣይነበረን። እዚ መከራ እዚ ብውሑዳት ሰብ እከይ ኣጀንዳ ተደሪሱ፣ ኣብ ፍጹም ግርህነትን ክቱር እምነትን ህዝቢ ተዓቂቡ፣ ቀስ ብቐስ ናብ ፍጹም ምልክን ግበታን ዝማዕበለ ናይ ውሑዳት ጉጅለ ዕዮ ገዛ እዩ። እዞም ኣረመናውያን ጉጅለ ትርጉም መስዋእትን ርዝነትን ሕድሪ ስውኣትን ኣንዳዕዲዖም እኳ ዝፈልጥዎ እንተኾኑ፣ ኣንጻር ረብሕኦም ህላዌኦምን ብምዃኑ ድማ ክትግበር ኣይደልይዎን። ሕድሪ ስውኣት ክትግበር ምፍቃድ ማለት ንዕኦም ምልክነታዊ ትካላቶምን ምፍራስ ማለት ስለ ዝኾነ። ስለዚ ንሳቶም ኣብ ግበታዊ ዕላምኦም ጸኒዖም ይሰርሑ ምህላዎም ክንግንዘብ ይግብኣና። ምግንዛብና ጥራይ እውን እኹል ኣይኮነን። ንሕና ኣብ ልዕሊ ራእይናን ዕላማናን ሽፍትነታዊ ሸፈጥ ዝተፈጸመልና ሓፋሽ ህዝቢ ኢና። ውሑዳት ዘይሓላፍነታውያን ኣካላት መላእ ሃገር ናብ ሲኦል ቀይሮም ተልእኾ ገዛእ ርእሶም እናሳሰዩ፣ ንሕና ማዕበል ውጹዕ ህዝቢ ተዓጢቕና ህዝባዊ ተልእኾ ተሰኪምና ኣብ መዕልቦኡ ንምብጻሕ ብትግሃት ክንሰርሕ ሃገራዊ ግዴታን ሰማእታዊ ሓደራን ኣለና። እምበኣር ኣብዚ ህሞት እዚ መዓልቲ ስውኣት ብምዃና ተዘኪራ ጥራይ ክትሓልፍ ዘለዋ ዕለት ኣይኮነትን። እንታይ ደኣ ትርጉምን ርዝነትን እዛ መዓልትን ህሉው ኩነታት ህዝብን ሃገርን ብምርዳእ ኪኖ ዝኽሪ ክትግበር ዝግብኦ ግን ገና ዘይተተግበረ ሕድሪ ምህላውን ተግበርቱ ድማ ንሕና ምዃንናን ነቶም ንኸይንትግብሮ ማሕለኻ ዝኾኑ ቁንጣሮ ጉጅለን ኣተሓሳስባኦምን ኣወጊድና ለበዋ ሰማእታት ብምፍጻም ተልእኾ ሕልፈቶምን ክውን ክንገብር ናይ ነፍሲ ወከፍና ሓላፍነት ምዃኑ ክዝንጋዕ ዘይብሉ ሓበራዊ ሓላፍነት እዩ። ሰማእታትና ኪንዮ ሽምዓ ምውላዕን ፈልስታት ምትካልን ቃሎም ዘይምዕባርን ሕድሮም ምትግባርን እዩ ሚዛን ዝህቦም። ተልእኾ ደሞም ምስ ዝትግበር ጥራይ እዩ ድማ እዩ ምዝካሮምን ምምጋሶምን ማዕርግ ዝረክብ። እንተዘይኮነ ህዝቢ ኤርትራ ብሓፈሻ መናእሰያት ድማ ብፍላይ ኣብ ፍጹም ባርነት ተቖሪኖም ኣገልገልቲ ውሑዳት ሰብ ግዜን ረብሓን ኮይኖም ከም ሳዕቤኑ ድማ ናብ ማእሰርትን ስደትን ስቓይን ሞትን ተቓሊዖም ኣለዉ። ኣብዛ ኩልና ንፈልጣ ንእሽቶ ሃገር ቤት ማእሰርትታት ከም ቃንጥሻ በቒሉ እናሓደረ ዕሸላት መናእሰያት ኣብ ጎዳጉድን መተንፈሲ ዘይብሉ ዕጹዋት ክፍልታትን ከቢድ ሙቐት ዘለዎም ቦታታትን እናተደርበዩ ገለ ክሞቱ ገለ ኣብ ትሕቲ መሬት ብርሃን ከይረኣዩ ነዊሕ ብምጽንሖም ክዕውሩ ገለ ሰኣን ሕክምና ክስንክሉ ወለዶም ድማ ደሃይ ደቆም ንምፍላጥ ፈቖዶ ኣብያተ ጽሕፈታት ክንገላትዑን ሻቕሎት ደቆም ከይኣኽሎም ድማ ብድዐን ትዕቢትን ካድራታት ስርዓት ህግደፍ ከም ኣይሂ እናዘነቦም ኩሉ ብውሽጦም ጸይሮም ህይወት ደቆም ከቋምቱ ክህንጥዩን ብዘይ ዝኾነ ቁም ነገር ከም ሃመማ ኡሽ ተባሂሎም ክስጎጉን ብጓሂ ክሕመሱን እህህ ክብሉን ከስተማስሉን ኮታ ብሓፈሻ ኤርትራ ከም ሃገር ኩሉ ዓይነት ቀረባት ዘይብላ፣ ቅንጣብ መሰል ዜጋ ዘይክበረላ፣ ቅርዑይ ሓበሬታን ምሕደራን ዝተሓርማ ሲኦል ገሃነብ ኮይና ኣላ። ሰብኣውን ንዋታውን ጸጋታት ሃገር ኣብ ኢድ ውልቀ ሰባት ወዲቑ፣ ቁጠባዊ ሓርነት ተገቢቱ፣ ህዝቢ ሰኣን ጥቅው ምምቕራሕ ጾሙ ዝውዕለሉ እዋናት ውሑድ ኣይኮነን። እቶም ንወዲ ሰብ ኣብ መዓልታዊ ህይወቱ መሰረታውያን ነገራት ዝበሃሉ ንህዝቢ ኤርትራ ጠቕሊሎም ተነፊጎሞ እዮም። ኣብ 21 ክፍለ ዘመን ከም ሕጽረት ንምጥቃሶም ዘሕፍሩ ኣብ ኤርትራ ተኸሲቶም እዮም። ብሓፈሻ ህዝብን ሃገርን ኤርትራ ኣብ ከቢድ ፖለቲካውን ቁጠባውን ዲፕሎማስያውን ቅልውላው ተሳጢሑ፣ ኣብ መንጎ ምንባርን ዘይምንባርን፣ ኣብ መንጎ ምቕጻልን ዘይምቕጻልን ወለዶን ምድዋን ሃገርነትን ካልእ እዋናዊ መከራን ይዋላእ ከም ዘሎ ይትረፍዶ ኤርትራዊ ንመላእ ዓለም ጋህዲ ኮይኑ ኣሎ። ህዝቢ ኤርትራ እምበኣር ኣብ ከምዚ ዝኣመሰለ ሓደጋ ምጽናትን ምብራስን እናሃለወ እዩ ዝሓለፈ ጉንበት ንውሑድ ጽባሕ ሎሚ ንስራሕ ኣብ ትሕቲ ዝብል ህግደፋዊ ቴማ መዓልቲ ናጽነት፣ ሎሚ ድማ መዓልቲ ሰማእታት ዝክራ ዘሎ። ኣብ ታሪኽ ህዝቢ ኤርትራ እዘን ክልተ ረዘንቲ መዓልታት ዓበይቲ በዓላት ተባሂለን ንስለ ምዝካር ተዘኪረን ኣለዋ። ህዝባዊ በዓላት ተባሂሉ ትካላት ተዓጽዩ ብምውዓሉን ኣብ 24 ጉንበት ዳንኬራታትን ዝተፈላለዩ ምርኢታትን ምልካዊ ቅኒታትን ዝትሕዝትኦም ድራማታትን ደርፍታትን ብምቕራብን ባጀታዊ ኣጋንኖ ብምግፋሕን ኣብ 20 ሰነ ድማ ናይ ሽምዓ ሰልፍታት ብምክያድን ፈልስታት ብምትካልን ጥራይ ብግዳማዊ ምብልጭላጭ ተዓብሊለን ክሓልፋ ወድዕነት የብሉን። ትርጉም ናይዘን ረዘንቲ መዓልታት እውን ከምኡ ኣይኮነን። ሰማእታትና ገዛእ ርእሶም ከም ሽምዓ ዝመኸኹሉ፣ ክቡር ደሞም ዘፍሰስሉ፣ ሰማእታትና እምበኣር ገዛእ ርእሶም ከም ሽምዓ ዝመኸኹሉ፣ ክቡር ደሞም ዘፍሰስሉ፣ ብዘይተጎላብነት ነታ ዘይትትካእ ህይወቶም ዝኸፈልሉ ህዝባውን ሃገራውን ዕላማ፣ እዚ ሕጂ ኤርትራን ህዝባን ዘለውዎ ጸላም ዘይኮነ፣ ኤርትራ ኣብ ሙሉእ ናጽነት ኮይና ብዘይ ምዩቕታን ብዘይ ፍርህን ብርእሰ ምትእምማንን ሓርነቱ እናስተማቐረ ብታሪኹን መስዋእቱን ደቁን እናተሓበነ ዝነብር ህዝቢ ወኒና፣ ቅርዑይ ቅዋማዊ መንግስትን ባይቶን ሃኒጻ፣ ኣብ ዲሞክራሲያውን ልምዓታውን ጎደናታት እናተሓንበበት ሰፊሕን ንረብሓ ህዝቢ ኤርትራ ዝሓለወን ጉርብትናውን ዓለም ለኻውን ዝምድናታት እናከናወነት ክትዓብን ክትስስንን እዩ ዝነበረ። ይኹን ደኣ እምበር፣ እቲ ሰፍ ዘይብል መስዋእቲ ዝተኸፍለሉ ናይ ሓፋሽ ዕላማ ናብ ረብሓ ናይ ውሑዳት ጠላማት ጉጅለ ተቐይሩ ኣሎ። እዚ ድማ ኣብ ናይ ብዙሓት ሃገራት ታሪኽ ዘጋጠመ ተርእዮ እዩ። ጉጅለ ህግደፍ ስለምንታይ ንህዝቢ ኤርትራ ጠሊሞሞ፣ ሕድሪ ስውኣት ጎስዮም ኣብ ከምዚ ዝኣመሰለ ሕሱር ፖለቲካዊ ሓሸውየን ዲክታተራዊ ዕዮታትን ተጸሚዶም ኣለዉ? ናይ ገዛእ ርእሶም ረብሓ ዝሓለወ ይሕሸና እዩ ዝብልዎ ምርጫ እዩ። ንሕና ግን ከም ህዝቢ እንታይ እዩ ምርጫና? ብቓል ወይ ብሓሳብ ጥራይ ዘይኮነ ብተግባር ክምለስ ዘለዎ ሕቶ እዩ። ምኽንያቱ ብመንጽር ህግደፋዊ ሕምባበ ስቓይ ህዝቢ እናመረረን መንነትና እናሓሰረን ታሪኽና እናሃሰሰን ከም ህዝብን ሃገርን ህላዌና ከብቅዕ ስለ ዝኽእል። ህዝቢ ኤርትራ እምበኣር ንመዓልቲ ሰማእታት ብኽብሪ እዩ ዝዝክራ ዘሎ። ኪንዮ ምዝካሩ ድማ ነቲ ረዚን ሕድሪ ምትግባሩ ከም ዘድሊ እውን ኣይስሕቶን እዩ። መስዋእቲ ዝተኸፍለሉ ዕላማ እውን ህሉው ኩነታት ህዝብን ሃገርን ድማ ናይ ሰማይን መሬትን ፍልልይ ከም ዘለዎም ዘማትእ ኣይኮነን። ትርጉም ቃልስናን መስዋእትናን እዚ ከምዚ ዘይኮነ ክንግንዘብ እንተኽኢልና እምበኣር፣ እቲ ሓቀኛ ትርጉም ክውን ንምግባር ሓላፍነትና ምዃኑ ፈሊጥና ንምትግባሩ ክንቃለስ ግዴታና እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ከይተርድእዋ ነደይ፣ ትኹል ዳስ ሓዘና ከይፈረሰ፣ ንብዓት ኣዒንታ ከይጸፈፈ፣ በጻሕቲ ምብጽሖም ከይወድኡ፣ መርድእ ኣይትድገሙ ኣጽንሑ። ኣይትሓልፋን እያ ሎምስ ብምንባዕ፣ መን ይድገማ እናበልኩም ኣይትምረጹ ተባዕ። ግደፍዋ ነብሳ እናነገራ፣ ጽኒ ትበል፣ ነዛ ወርሒ እኳ ትስገራ። ናይ ትማሊ ሓዘና፣ ናይቲ በኹሪ ወዳ፣ ግዳይ ዝኾነ ኣብቲ ምድሪ በዳ፣ ሕጂ ኸኣ ናይዚ ማእከላይ፣ ኣሰሩ ዝሰዓበ በቲ ጨካን ቀላይ። እንተ ኣነ እሞ ብዓይነይ ርእየዮ፣ ንብዓት የብለይን ሕጂ ዝዛርዮ። ተወዲኡ እዩ ኣብቲ ድሕሪ ኣቦ፣ ኣቦ ዝኾነኒ፣ ሕሳስ ልደየ ሞት በይነይ ዘትረፈኒ። ከይተርድእዋ ነደይ፣ ይርእየን እየ ዘለኹ፣ ጓሂ ካብ ቤትና ምውጻእ ኣብዩ፣ ነደይ እውን ከየሕድገኒ፣ ብድርብ ሓዘን ኣመኽንዩ። በጃኹም፣ በጃኹም ከይተርድእዋ ነደይ፣ ቁሩብ እኳ እንተቐነየት፣ እናበለት ይህሉ ዶ ዝወደይ? ኣቱም ተርድኡ፣ ንስለ ወላዲት ክትብሉ፣ በዚሕዋ ይመርድእ፣ ንዘይምርዳእ ከኣሉ። ኣቱም እተርድኡ፣ ንስለ ወላዲት ክትብሉ፣ በዚሕዋ ይመርድእ፣ ንዘይምርዳእ ከኣሉ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕትና፣ ናይ ሎማዓንቲ ፈነወና በዚ ዛዚምና ኣለና። ደሓን ቀንዩ።